ሰላም፣ ከመይ ትውዕሉ ክቡራት ተኸታተልቲ? ንሎሚ ዕለተ ቀዳም 18 ግንቦት 2024 ሒዝናዮም ዝመጸና ዜናታት ናባኹም ንቐርበሉ ሰዓት ኣኺሉ ኣሎ። ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ናይ ቻነልና ቤተሰብ ክትኮኑን ብኽብሪ እንዳዓደምኩም ብምፍላም ኣርእስተ ዜና። ኣብ ኢትዮጵያ ቀዳማይ ሚኒስተር እታ ሃገር ዝርከብዎም ላዕለዎት መኮንናት ንውግእ ይዳለዉ ኣለዉ ኢሎም ማዕከናት ዜና ክጽብጽባ ኣለዋ። ኣብ ራያን ኣላማጣን ኮረምን ዘጋጥም ዘሎ ዘሕዝን ክስተት። ሽወደን ደው ኣቢላቶ ዝነበረት ፌስቲቫል ኤርትራውያን ከም ቀደሙ ክምለስ ኣፍቂዳ ዝብሉን ካልእን ዜናታት ሒዝናልኩም መጺና ኣለና። ሰናይ ምክትታል። ኣብ ኢትዮጵያ ብቀዳማይ ሚኒስተርን ላዕለዎት ሰበ ስልጣንን ዝካየድ ዘሎ ናይ ኣጽዋር ምልመላ ዝግበረሉ ቦታ ዑደት ከም ዝገበሩ ማዕከናት ዜና ምድላውን ምትኹታኹን ንኲናት ኢሎም ክጽብጽቡ እንከለዉ፣ እታ ሃገር ምስ ከባቢታት ሃገራት ከም በዓል ኤርትራ፣ ሶማልን ግብጽን ኣብ ውሽጢ እውን ዝካየድ ዘሎ ውግእ ምስ ኣምሓራን ኦነግ ሸኔን ኣብ ከቢድ ወጥሪ ከም እትርከብ ዝፍለጥ ኮይኑ፣ ኣብይ ዝርከቦም ላዕለዎት ወታደራት መኮንናት ዝተረኽብዎ ፍጻመ ዝተፈላለዩ ኣጽዋርን ሮኬታትን ታንክታትን ድሮናትን ከም እተዓዘቡን ተገሊጹ። ኣብቲ ቦታ ዝተረኽቡ ሰበ ስልጣን ንዝበሃል ዘሎ ጉዳይ ውዱቕ ከም ዝገበርዎን ኢትዮጵያ ነብሳ ክኢላ ኣጽዋር ከተፍሪ ምኽኣል ንምዕላም ዝተገብረ እምበር ንኲናት ኣይኮነን ክብሉ ተሰሚዖም። እንዳለዎ ንኲናት ዘይኮነስ ንምኽባር ዘላቒ ሰላምን ልኡላውነትን ሃገርና እዩ ክብል ላዕለዋይ ኢታማጆር ሹም ሰራዊት ምክልኻል ሃገር ፊልድ ማርሻል ብርሃኑ ጁላ ክገልጽ እንከሎ፣ ብርሃኑ ጁላ ወሲኹ ትካላዊ ድልውነት ብምርግጋጽ ተመራጺ ዓቢ ሓይሊ ሃኒጽና ኣለና ክብሉ ተሰሚዖም። ወሲኹ እውን ብርሃኑ ጁላ ሰራዊት ምክልኻል ሃገር ካብ ወጻኢ ይኹን ውሽጢ ዘንጸላልዉ መጥቃዕትታት ብምምካት ካብዚ ንላዕሊ ከም እንውስኸሉ ክፍለጥ ኣለዎ ክብል ደምዲሙ። ሽወደን ፌስቲቫል ኤርትራ ኣብ ስካንዲኔቭያን ከም ቀደሙ ክካየድ ኣፍቂዳ። ምምሕዳር ከተማ ስቶክሆልም ሽወደን ፌስቲቫል ኤርትራውያን ኣብ ስካንዲኔቭያን ከም ቀደሙ ክቕጽልን ብወገን ጸጥታ ይኹን ካልእ ውሕስነት ዘረጋግጽ ነገራት ዘሰክፍ ከም ዘየለን ኣብ ዝዘርግሖ መግለጺ ኣፍሊጡ። ብ8 ነሓሰ 2023 ኣብ ከባቢ ከተማ ስቶክሆልም ዝተሰነየ ባህላዊ ፌስቲቫል ኤርትራ ዓመጽ ዝመልኦ ተርእዮ ብምሓዝ ኣስታት 1000 ጸረን ተቃወምትን መንግስቲ ኤርትራ ዝኾኑ ሰልፈኛታት ነቲ መደብ ብወረራ ብምእታው ብውሕዱ 52 ሰባት ከም ዘቑሰሉ ማዕከናት ዜና ሽወደን ሓቢረን ከም ዝነበራ ይፍለጥ። እቶም ሰልፈኛታት ዳሳትን መካይንን ብሓዊ ብምንዳድ ሽወደናዊት ጋዜጣ ኤክስፕረስን ከም ዝጸብጸበቶ ክሳብ 1000 ዝበጽሕ ሰልፈኛታት ናብ ቀጽሪ እቲ ፌስቲቫል ገጾም ብምኻድ ንኮርዶናት ፖሊስ ደፊኦም ብምእታው በትርን ኣኻውሕን ከም ኣጽዋር ተጠቂሞም መጥቃዕቲ ከም ዝፈጸሙ ይፍለጥ። ኣብቲ ግዜ እቲ ወሃቢ ቃል ፖሊስ ሽወደን ዳንኤል ዊክዳል ንዘ ኣሶሽየትድ ፕሬስ ኣብ ዝሃቦ ሓበሬታ ካብ 100 ክሳብ 200 ሰባት ከም ዝተኣስሩ ኣፍሊጡ ነይሩ። ብተወሳኺ እውን ኣብ ዓዲ እንግሊዝ ፖሊስ ዘርጊሕዎ ዘሎ ሓበሬታ ብህጹጽ ነተግብር ዝብል ኤርትራውያን ተቃወምቲ ዝሓለፈ ግዜ መጥቃዕቲ ዝፈጸሙ ኣሳእል ጠቂዑ። እቲ ፖሊስ ዓዲ እንግሊዝ ከም ዝበሎ እዞም ኣሳእሎም ጠቂዕናዮም ዘለና ጥርጡራት ገበነኛታት ኣብ ዝሓለፈ 30 ታሕሳስ ኣብ ከተማ ለንደን ኣብ ዝተገብረ ናይ ኤርትራውያን ጽምብል ህውከት ብምዝራእን ኣብ ልዕሊ ሰባት ከቢድን ፎኪስን መጉዳእቲ ብምስዓብን ዝተኸሰሱ ኮይኖም፣ ስለዚ ኣብ ትሕቲ ቀይዲ ክነእትዎም ንጽዕር ስለ ዘለና ህዝቢ ብሓፈሻ ኤርትራውያን ድማ ብፍላይ ኣብ ምትሓዞም ጥርጡራት ገበነኛታት ብዕቱብነት ክተሓባበሩና ንሓትት ክብል ፖሊስ ለንደን ብሪጣንያ ኣብ ተደለይቲ ሊስት ኣትዮም ከም ዘለዉ ሓቢሩ። ኣብ ኢትዮጵያ ኣብ ራያን ኣላማጣን ኮረምን መሰረታዊ ኣገልግሎት ስለ ዝተዓናቐፈ ሰብኣዊ ቅልውላው እናዓሞቐ ይኸይድ ከም ዘሎን ሞትን መዝረፍትን ሽፍትነትን ኣብቲ ክልል ብሓፈሻ ኣብታ ከተማ ድማ ብፍላይ ኣሸቓሊ ክስተት ኮይኑ ከም ዘሎ ገሊጾም። እቲ ንዝሓለፈ ወርሒ መሰረታዊ ኣገልግሎታት ብኸቢድ ከም እተዓናቐፈ ሰብ መዚ እቲ ቦታ ክሕብሩ እንከለዉ፣ እዚ ምዝንባዕ እዚ ናብ ኣሰቃቂ ሰብኣዊ ኩነታት ኣስዒቡ ከም ዘሎ ነበርቲ ኣብ ክንክን ጥዕናን ተበጻሕነት ትምህርትን ኣዝዩ ሕጽረት ኣጋጢሞም ኣሎ። ሓላፊ ምምሕዳር ከተማ ኣላማጣ ሃይሉ ኣበራ ምስ ቮይስ ኣሜሪካ ኣብ ዝገበሮ ቃለ መሕትት ብሰንኪ ሕጽረት ኣገልግሎት ሕክምና 11 ሰባት ከም ዝሞቱ ኣቃሊዑ፣ ኣብቲ ከባቢ ዝርከብ እንኮ ሆስፒታል ንኣስታት ሓደ ወርሒ ከም ዘይሰርሕ ዘሎ ሓቢሩ። ኣብ መላእ ራያ ኣላማጣ ወረዳታት ራያ ባላ ከምኡ እውን ከተማ ኮረም ካብ ዝርከባ 123 ኣብያተ ትምህርቲ ልዕሊ 42,000 ተምሃሮ ትምህርቶም ክገድፉ ከም እተገደዱ ሓቢሩ። እዚ ምዝንባላት ኣብ ቀረባ እዋን ኣብ ደቡብ ትግራይ እትርከብ ወረዳ ራያ ኣላማጣ ካብ ዘጋጠመ ጎነጻዊ ግጭታት ዝምንጩ ኮይኑ፣ እቲ ግጭት ኣብ መንጎ ሓይልታት ትግራይን ሓይልታት ኣምሓራን ዝተፈጥረ ኮይኑ፣ ልዕሊ 50,000 ሰላማውያን ሰባትን ሰበ ስልጣን ምምሕዳርን ኣብታ ኣብ ክልል ኣምሓራ እትርከብ ጎረቤት ከተማ ቆቦ ዑቕባ ሓቲቶም ከም ዘለዉ ሓቢሮም። ፖሊስ ፈረንሳ ኣብ ሰሜናዊ ምዕራብ እታ ሃገር ኣብ እትርከብ ከተማ ራውን ዝርከብ ቤት ጸሎት ኣይሁዳውያን ከቃጽል ዝፈተነ ውልቀ ሰብ ከም ዝተቐትለ ሚኒስተር ውሽጣዊ ጉዳያት ፈረንሳ ኣፍሊጡ። እቲ ካራን ሓጺንን ሒዙ ዝነበረ ውልቀ ሰብ ናብ ፖሊስ ገጹ ኣብ ዘቐረበሉ ፖሊስ ብጥይት ሃሪሞም ከም ዝቐተልዎ እቲ ዝወጸ ጸብጻብ ይሕብር። ከንቲባ ከተማ ሪውን ኒኮላስ ማየሮ ሮስ እቲ ኣብ ልዕሊ ቤት ጸሎት ኣይሁዳውያን ዝተፈተነ መጥቃዕቲ ንሕብረተሰብ ኣይሁድ ጥራይ ዘይኮነ ንመላእ ነበርቲ እታ ከተማ ዘሰንበደ ከም ዝኾነ ሓቢሩ። እቲ ውልቀ ሰብ ነቲ ቤት ጸሎት ኣይሁድ ሓዊ ምስ ኣእተወሉ ብርቱዕ ትኪ ዝረኣዩ ሰባት ብኣቆጻጽራ እቲ ከባቢ ሰዓት 7:15 ጉደል ንፖሊስ ከም ዝሓበሩ ማዕከናት ዜና ፈረንሳ ኣቃሊሐን። እቲ ቤት መቕደስ ኣብ ውሽጢ ብሰንኪ እቲ ባርዕ ከቢድ ዕንወት ከም ዝወረዶን መጥፋእቲ ሓዊ ድማ ነቲ ሓዊ ናብ ካልእ ከይልሓመ እንከሎ መጺኦም ከም ዘጥፍእዎን ተሓቢሩ። ፈረንሳ ልክዕ ከም ካልኦት ሃገራት ምዕራብ ኤውሮጳ ሓማስ ኣብ ዝሓለፈ ጥቅምቲ ኣብ ደቡባዊ እስራኤል መጥቃዕቲ ድሕሪ ምፍጻሙ ኣብታ ሃገር ጸረ ሴማውነት ኣረኣእያ ይውስኽ ምህላዉ ይግለጽ። ፈረንሳ ድሕሪ እስራኤልን ኣሜሪካን ኣብ ዓለም ዝበዝሑ ማሕበረሰብ ኣይሁድ ዝነብሩላ ሃገር ከም ዝኾነት ይፍለጥ። ኣልሸባብ ፕረዚደንት ሶማል ሓፊሰዮ ንዝበሎ ዓወታት የከሻምሽ። ዕጡቕ ጉጅለ ኣልሸባብ ነቲ ብዙሕ ዝተዘርበሉ ፕረዚደንት ሓሰን ሸኽ ማሕሙድ ብምንጻግ ምምሕዳር ናይቲ ፕረዚደንት ፍሹል ምዃኑ ክሳብ ሕጂ ዘምጽኦ ፋይዳ ከም ዘየለን ብትሪ ነቒፉ። ቅድሚ 2 ዓመታት ብዝተኻየደ ምርጫ ስልጣን ካብ ፕረዚደንት ነበር መሓመድ ዓብዱላሂ መሓመድ ፋርማጆ ዝተረከበ ሓሰን ሸኽ ማሕሙድ ኣብተን ቀዳሞት 2 ዓመታት ናይ ስልጣኑ ንዕጡቕ ጉጅለ ኣልሸባብ ከጥፍኦ ምዃኑ ቃል ኣትዩ እኳ እንተነበረ ኣብዚ ናይ ሳልሳይ ዓመት ዘመን ስልጣኑ ዝኣትወሉ ዘሎ እዋን ግና ኣልሸባብ ክጠፍእሲ ይትረፍ መሊሱ ኣጉላዕሊዑ ምህላዉ እዮም ናይ ፖለቲካ ተዓዘብቲ ዝገልጹ። እቲ ዕጡቕ ጉጅለ ሓይልታት መንግስቲ ኣላል ሂላልን ዝተባህሉ ከባቢታት ብዕጡቓት ኣልሸባብ ንዝወረዶም ክሳራን ዝተጎልበብዎ ስዕረት ብምዝካር ምምሕዳር ሓሰን ሸኽ ማሕሙድ ካብቲ ቅድሚኡ ዝነበረ መንግስቲ ዝፈልዮ ነገር ከም ዘየለ ወቒሱ። ኣዝዩ ብዝተዋውዐን ነታ ሃገር ናብ ዝተፈላለዩ ኣረኣእያታት ዘገማምዐን ምርጫ ናብ ስልጣን ንዝመጸ ፕረዚደንት ሓሰን ሸኽ ማሕሙድ ድማ ድሕሪ ውድቀት ዝመጸ ውድቀት ክብል ገሊጽዎ ኣሎ። መንግስትን ተቃወምትን ደቡብ ሱዳን ናይ ሰላም ስምምዕ ከቲሞም። መንግስቲ ደቡብ ሱዳን ተቃወምቱ ዝኾኑ ጉጅለታት ትማሊ 17 ግንቦት ኣብታ ሃገር ነባሪ ሰላም ከምጽእ ተስፋ ተነቢሩሉ ዘሎ ስምምዕ ሰላም፣ መንግስቲ ደቡብ ሱዳንን ተቃወምቱ ዝኾኑ ጉጅለታትን ኣብታ ሃገር ነባሪ ሰላም ከምጽእ ተስፋ ተነቢሩሉ ዘሎ ስምምዕ ሰላም ተፈራሪሞም። ነዚ ታሪኻዊ ምዃኑ ዝተገልጸ ቱመይኒ ዝተሰምየ ስምምዕ ኣብ ስልጣን ዘሎ መንግስቲ ሱዳን ክልተ ተቃወምቲ ሓይልታት ናይታ ሃገር ክታሞም ኣንቢሮምሉ ኣለዉ። ኣምባሳደራት፣ ኮሚሽነራትን ወከልቲ ኤውሮጳዊ ሕብረትን ኣሜሪካ፣ ብሪጣንያ፣ ቻይና፣ ስዑድ ዓረብን ካልኦት ሃገራትን ዝተረኸብሉ ስምምዕ ቱመይኒ ነቶም ኣብ 2020 ዝተፈረሙ ስምምዓት እውን ዝሓቁፍ ምዃኑ ዘ ኢስት ኣፍሪካን ሓቢሩ። ኣብቲ ስነ ስርዓት ምፍራም ዝተረኽበ ፕረዚደንት ኬንያ ዊልያም ሩቶ ፖለቲካውያን ሓይልታት ደቡብ ሱዳን ኣብ ስምምዕ ክበጽሑን ኣብታ ሃገር ሰላምን ምርግጋእን ክመጽእ ዲፕሎማሰኛታት ንዝገብርዎ ዘይተሓለለ ጻዕሪ ኣመስጊኑ። ነቲ ኣብ ናይሮቢ ኣብ ርእሰ ከተማ ኬንያ ዝተኸተመ ስምምዕ መሰጋገሪ መንግስቲ ሓደ ሃገራዊ ሓድነት፣ ሓቀኛ ህዝባዊ ምንቅስቓስ ሓርነት ደቡብ ሱዳንን ስሙር ግንባር ደቡብ ሱዳንን እዮም ፈሪሞሞ። ወተሃደራት እስራኤል ሬሳታት ናይ ሰለስተ ጅሆ ተታሒዞም ዝነበሩ ውልቀ ሰባት ኣብ ቃዛ ከም ዝረኸቡ ሓይልታት ምክልኻል እታ ሃገር ኣፍሊጡ። እቶም ሬሳታት ሓማስ ኣብ ዝጥቀመሉ ታነል ከም ዝተረኸበ ድማ ማዕከናት ዜና ውሽጢ ዓዲ ኣቃሊሐን። ዕጡቓት ሓማስ ኣብ ልዕሊ እስራኤል ሃንደበታዊ መጥቃዕቲ ኣብ ዝኸፈተሉ እዋን ኣስታት 1200 ሰባት ተቐቲሎም ንኻልኦት 252 ጅሆ ሒዞም ናብ ቃዛ ከም ዝተመልሱ ዝፍለጥ ኮይኑ፣ ቀዳማይ ሚኒስተር እስራኤል ቤንያሚን ናታንያሁ ነቲ ዜና ልቢ ዝሰብር ክብል ድሕሪ ምግላጽ፣ ንኹሎም ጅሆ ዝተታሕዙን ኣብ ብህይወት ዘለዉን ዝሞቱን ብማዕረ ክንመልሶም ኢና ኢሉ። ሰራዊት ምክልኻል እስራኤል ኣብ ዘውጽኦ መግለጺ፣ እቶም ሬሳታት ኣብ ሓደ ለይቲ ብዝተኻየደ ስርሒት ከም ዝተረኸቡ ሓቢሩ፣ ኣብ ቃዛ ተኣሲሮም ኣብ ልዕሊ ዝጸንሑ ኣሸበርቲ ንዘካየዶ መርመራ ኣስዒቡ ብዝረኸቦ ስለያዊ ሓበሬታ ነቲ ስርሒት ከም ዘካየደ እውን ኣፍሊጡ ኣሎ። እቶም ሰለስተ ግዳያት ሬሳታቶም ናብ ቃዛ ቅድሚ ምውሳዱ ኣብ ጥቓ እቲ ኣብ ደቡባዊ እስራኤል ፌስቲቫል ኖቫ ዝካየደሉ ዝነበረ ጃምላዊ ቅትለት ዝተፈጸመሉን ከባቢ ኣብ ዝርከብ መስቀላዊ መንገዲ ከም ዝተቐትሉ መግለጺ እቲ ሰራዊት የመልክት። ኣብቲ ፌስቲቫል ልዕሊ 360 ሰባት ከም ዝተቐትሉ ክግለጽ እንከሎ፣ ጅሆ ካብ ዝተታሕዙ ገሊኦም ዝተፈትሑ ወይ ብስርሒት ክድሕኑ ዝተገብረ ኮይኑ፣ ኣስታት 125 ጅሆ ዝተታሕዙ ግን ዛጊድ ኣበይ ከም ዘለዉ ኣይፍለጥን። ኣብ ወርሒ ሕዳር ተበጺሑ ንዝነበረ ስምምዕ ስዒቡ ንሓደ ሰሙን ተኹሲ ደው ምስ በለን ኣስታት 240 ፍልስጤማውያን እሱራት ካብ ኣብያተ ማእሰርቲ እስራኤል ምስ ተፈትሑ፣ ብሓማስ ድማ 105 ጅሆ ዝተታሕዙ ሰባት ምፍትሑ ይዝከር። ዝኸበርኩም ተኸታተልቲ፣ ንሎሚ ዕለተ ቀዳም ቀዳም ዝበልናዮም ትሕዝቶ ዜናና ኣብዚ ፈጺምና ኣለና። ንስለ ምክትታልኩም ብልቢ የመስግን። ሰላም።